ሰላም ኣሕዋት፣ ኣብ ናይ ልምዓት ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ብዛዕባ ደሃይ ፊልሞን ብዝምልከት እዩ። እዚ ድማ ጽቡቕ ጅማሮ ኣለሻ ፊልሞን። ተዳለዉ ንሞት። እዚ ዶ ይበሃል? ኣቱም ሰባት እዚ ዶ ይበሃል? ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ቦትኡ ድዩ? ተመስገን፣ ተመስገን። እሱ ይስኣን። ብምቕጻል ኣብ ናይ ልምዓት ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንምሃር ኩሉ ሙሉእ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ንሻ ነዚ ሓደሽ ኮንኩም ሰባት ተሃሊኹም እንታይ ጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮ ናብ መጀመሪ ክኾንና ብዚኣ ንጀምር። እንታይ ኢሉና ኣሎ እዚ? እዛ ሕቶ እስቲ ሞክርዋ። እሺ። ፋሚሊ፣ እዛ ሕቶ እዚኣ እስቲ ሞክርዋ፣ ትምልስዋ እኳ ይመስለኒ እያ፣ ሞክርዋ። ሰላም ዶ? ሰላም መዓረይ። ካልኣይ ምጻእ ተሃደኒ ይኹን፣ እስቲ ካልኣይ ክሓተኪ እየ። ዋ፣ ኣታ ክንደይ ተጨናንቐና፣ ጨለሺ። እቲ ጓለይ ስርዓት ግበሪ። ብጣዕሚ እዩ ዝዛረብ፣ ግን ኣይሰምዕ፣ እንታይ እዩ? ብጣዕሚ ይዛረብ ግን ኣይሰምዕን። ብጣዕሚ ይዛረብ ግን ኣይሰምዕን። መን እዩ? ብጣዕሚ ዝዛረብ ግን ኣይሰምዕ። ዘይሰምዕ። ኣፍ ዶ ይኾን? ኣፍ? ኣፍ ኣይኮነን፣ ካልእ ኣድርሰኩም መሞክሪ። ዋ፣ እሞ ንዓስ ጠፊእኒ ፋሚሊ ባዕሎም ትንገርዎ እስኪ ከም ናይ ቀዳማይ። እሺ ኣሕዋት፣ እዛ ሕቶ ከም ሰማዕናያ እያ፣ ማለት ብጣዕሚ ይዛረብ ግን ኣይሰምዕን። ኣፍ ኢላ መሊሳ፣ ኣይ፣ ሓቂ ኣይጸጋጋዕ እዩ ማለት ኣፍ ይዛረብ እምበር ኣይሰምዕን። እስቲ ነዛ ሕቶ መልሲ ትፈልጡ ተሃሊኹም ኣብ ኮመንት ኣቲኹም ጸሓፉን። እሺ ኣሕዋት፣ ካብዚ ምቕጻል ንሪኦ ቪድዮ ማለት እዩ ፍትሒ ንበለስ። ኩላትና ፍትሒ ንበለስ። Jag hittade de här på min matbutik och kände att jag måste prova och det här är tydligen en kaktusfrukt. ኣሕዋት፣ እንድሕር እንታይ ከም ዘላ ዘይተረዲእኩም ባዕለይ ክትርጉመልኩም እየ፣ እሺ? ብደንቢ እየ ዝፈልጦ። Jag har ingen aning om hur man äter den, men jag tänker liksom att jag trodde den inte skulle se ut så. ኣታ ከም ሽጉርቲ ኣብ ማእከል Nej, nej, nej. Ska man äta skalet? Here goes nothing. እሺ። Att man... Det går inte att tugga. Det känns som att jag tuggar på sten. Kolla. Vad gör man med en sån här? Det är en blandning mellan passionsfrukt och typ peach. Sådär. እዚ ትኽክለኛ ኣይኮነን ኣሕዋት፣ ማለት ኣይግበርን። እዛ ሓፍቲ ከምዚ ኣይኮነ ዝብላዕ፣ እሺ፣ ጠይቂ፣ ጠይቂ፣ ይቕለጥ እዩ። ሱቕ ተሎ ብኣፍ። ኣዛራቢ ሕቶ ናይ መርዓ። እዚ ትሪእዎ ዘለኹም ኢትዮጵያዊ ነዛ ትሪእዋ ዘለኹም ኣፍቃሪቱ ሓደ መዓልቲ ክዳንኪ ቀይሪ እሞ መደብ ኣለና ኢልዋ ኣብ ዝሓለፈ ሰሙን እዩ። እሳ ኸኣ ክዳና ቀይራ ምስ መጸቶ ናብ ኣየርፖርት ሒዝዋ ከይዱ። ብድሕሪኡ ናይ ግሊ ናይ ውልቂ ነፋሪት ተኻርዩ ብላዕሊ ላዕሊ ከብርርዋ ጀሚሮም ማለት እዩ። ከምዚ ትሪእዎ ዘለኹም እንዳኸዱ ከለዉ ብድሕሪኡ ሃንደበት ናብ ታሕቲ ጠምቲ ኢልዋ። ናብ ታሕቲ ምስ ጠመተት ድማ እዚ ትሪእዎ ዘለኹም ብቋንቋ እንግሊሽ ትምርዓዊ እንዲኺ ዝብል ጽሑፍ ኣብ ታሕቲ ተዘርጊሑ ነይሩ ማለት እዩ። ጓል ብጣዕሚ ሰንቢዳ፣ ብጣዕሚ ልባ ተተንኪፋ፣ ብጣዕሚ ነቢዓ፣ ንኽትመርዓው ድማ ፈቓደኛ ኮይና። ወዲ ቀለቤት ኣልማዝ ማለት ተዘይትኾን ይገርመን ነይሩ ኣሕዋት። ተዘይትኾን፣ ፈቓደኛ ተዘይትኾን እዛ ጓል ኣነ ገርመን ነይሩ። እዚ ኩሉ ተገይሩሰ። ዳይሞንድ ካብ ጅቡኡ ኣውፂኡ ከምዚ ትሪእዎ ዘለኹም ኣሲርላ ማለት እዩ። እታ ዜና እዚኣ እያ። ርሑስ ጋማ እግበረሎም። ነዚ ዝሰምዑ ብዙሓት ኢትዮጵያውያን ግን፣ ብፍላይ መንእሰያት ቁሩብ ተሰሚዕዎም። ምስዚ ናብራ ከቢዱ ዘሎ፣ ናብራ ከቢሩ ዘሎስ መርዓ እኳ ከይከውንስ ንትምርዓውኒ ዶ ሕቶ ማዕረ ከምዚ ወጻኢ እንዳውጽኡስ ነዘን ደቂ ኣንስትዮ ሕማቕ የልምዱልና ኣለዉ፣ ብጣዕሚ። ሕማቕ የልምድወን ኣለዉ እንዳበሉ የማርሩ ኣለዉ። ኣብዚ ጉዳይ እንታይ ርእይቶ ኣለኩም? ነቶም ቅድሚ ሕጂ ዝተመርዓኹም፣ ጽቡቕ ሓሊፉልኩም ኣሎ፣ ብዙሕ ወጻኢ ከየውጻኹም ትርእይዎ ኣለኹም። ነገራት እንዳገፍሐ እዩ ዝኸይድ ዘሎ፣ ውራያት እንዳገፍሐ፣ እንዳገፍሐ እዩ ዝኸይድ ዘሎ። እተን ብሕጂ ትምርዓዋ ደቂ ኣንስትዮ ከኣ ተስፋ ኣይትቑረጻ። ኣፍቃሪኽን ንዓኽን ከምዚ ገይሩ ንምምርዓው ኣብ ስራሕ፣ ኣብ ጻዕሪ እዩ ዘሎ። እሺ ኣሕዋት፣ እዚ ሓበሬታ ከም ዝሰማዕኩሞ ኢኹም። ማለት ዝገርም ዜና እዩ። ከምዚ ገይሩ ኣብ ኣየር ወሲዱ ገለ መለ ርእይ ናብ ታሕቲ ተባሂላ ሪኣ ኣብኡ ትምርዓዊ እንዲኺ እምቢ ተኢላቶ እንታይ ድዩ ድፍእ ኣቢሉ ከውድቓ። ካብኡ ግን ኣሕዋት እንታይ ድዩ መሲልኩም ኣብዚ ጉዳይ ዘለና ኣነ ሓሳብሲ ማለት ሓሲኹሞ ዲኹም? ንኻሊእ መዓልትስ ንሓንቲ ጓል ኖርማል ጓልሲ በቃ ጽባሕ ክዳን ቀይር ክምጽእ ተኢልዋ ሓደ ወዲ ቀጥታ ትሓስቦ እንታይ እዩ? በቃ ንቐይር ክወስደኒ እዩ፣ ክጥይቐኒ እዩ። በቃ ካሊእ ነገር የለን። እሱ እንታይ እዩ ሓሲቡ ነይሩ? ድራር ገለ ይጋብዛ። ካብኡ ግን ናብ ኣየር እዩ ክኸውን ዘሎ እዚ ጉዳይ። ከቢድ እዩ። በይዛ ከነዊኸን ከይተሓስባ ንቐጻሊ ዘይድገምን እዩ ታሪኽ። ብዘይካቲ ከብዳም ወዲ እየ ዝደሊ ዝበልኩኹምሲ፣ ካልእ ዝደልዮ እውን ኣሎ። እሺ፣ እንታይ? ሃላይ ወዲ እውን ይብርሃኒ እዩ። ምኽንያቱ ኣብቲ ህልውንኡ ዘሎ ቃላት እንተደሊኻ ትስዕስዓሉ፣ እንተደሊኻ ትስሕቀሉ። እወ፣ ኣነ እኮ ሃላያት ክብርሁኒ ብዛ ዓለም። ዓለም እኮ ሳላ ሃላያት እኮ እያ ትነብር ዘላ። ሃላያት ኣወዳት ብፍላይ። ኣሕዋት፣ እንታይ ይስማዕ ኣሎ? ማለት እንታይ ይበሃል ኣሎ? ትሰምዑ ኣለኹም ኢኹም? ሃላያት ኣወዳት ብጣዕሚ ይምችወኒ ይበሃል ኣሎ። እስቲ ሃላያት ተሃሊኹም ኣጋጣሚ ኮይኑ ወይ ናብ ሃላያት ትብሎም እዛ ቪድዮ ስደድሎም ኣላ። በላ ዘን ደቀይ ዕድመን ጥዕናን ይሃብክን። እወ፣ ካብ ቤተ ክርስቲያን ኣይትፈለያ። ሰብ ንቤተ ክርስቲያን እንድሕሪ ለሚንካ፣ ኣብ ቤተ ክርስቲያን እንድሕሪ ሰጊድካ፣ ኣብ ቤተ ክርስቲያን እንድሕሪ ጸሊኻ፣ ኣብ ቤተ ክርስቲያን እንድሕሪ ተማህሊልካ፣ ይነውሕ እምበር መዓልቲ ኣለዎ። ናይ ብሓቂ። ኣሕዋት፣ እዚ ቪድዮ ዝረኹሞ ኢኹም ማለት ብጣዕሚ ደስ ዝብል ዘረባ እዮም ተዛሪቦም እዞም ኣቦና። ኩላህና በብዘለና እምነት፣ ዋላ ዝተፈላለየ እምነት ይሃልወና፣ በብዘለና እምነት ጽኑዓት ንኹን። ንቐጽል። ሰው ዝማታ ኢሉና ኣሎ፣ ሓያል ሰበይቲ። እሺ። ኣታ ብደንብ ሕጸባ። እሺ፣ እሺ። ኣይተጽርዮ ብቻ ኣስናንካ ካርግፈካ እየ። እሺ፣ ከጽርዮ እየ፣ ብደንብ ገይረ ከጽርዮ እየ። ዘለ ስፖርት ከለኹ ጥሕኒ በጢስካለይ ጽናሕ ሽዳ። እሺ፣ ክብፅብፀልኪ እየ። ብሱር ኣነ እንታይ መርገም ድዩ ነይርኒ፣ ምዛ ዓንዛር እዚኣ ዝተመርዐኹላ መዓልቲ እዩ ባይ። ብሱር እዚኣ ጸጊባ፣ ናሲት እዚኣ ጸጊባ። ባይ፣ ብሱር ክበኣሳ እየ፣ በቃ፣ ብሱር ክበኣሳ እየ ባይ። ይሰኣይ ድየ ብሱር ዘይበኣሳ ባይ። እንታይ ሞት እኮ ሓንቲ እኮ ህይወት ባይ። ወይ ሞት ወይ ዓወት፣ ብሱር ክበኣሳ እየ ባይ። ኣትሲ፣ ንዕሲ። ተዲኻ እንተኾይንካ? እንትን፣ እቲ ናብቲ ጥሕንሲ ክልተ ማንካ ሽኮር ደገርኩ ወይስ ሓንቲ ማንካ ሽኮር ኢለኩ እየ? እዚ ድዩ ብሱር ምሕሳብ ኣልካ ተደነስ? ጸጊኻ ከለኻ ብሱር ንዓ መ ንዓ፣ ንዓ። ወይ ኣነ ሓወይ፣ ወይ ኣነ ሓወይ። ማለት እዚ እኮ ኣብ ደገ ክውጋዕ ከሎ እኮ በቃ ሓዳር እዩ፣ ሓዳር ተመርዑ እዩ፣ እሱማ ጽቡቕ ኣሎ ገለ እዩ ዝበሃል። ኣብ ገዛ ዝረኸ ኣሎ ግን። ሰው ዝማታ ኢሉና ኣሎ፣ ዲያስፖራ ሞይቶም። እሺ። ሄሎ ሓወቦይ። ሄሎ። ኣታ ሃመይ እኒኦኹም? ሃመይ እኒኦ ኣሜሪካ? ሃመይ እኒኦ ዲያስፖራነት? ሃመይ ይገብር ኣሎ? ጽቡቅ እዩ፣ ጽቡቅ እዩ፣ ክብሩ ይስፋ፣ ጽቡቅ እዩ። ጽቡቅ ኢኹም እኒኦኹም? ጽቡቅ እዩ። ኣታ ኣይትሓዝና እስኪ፣ ኣብዚ ሓድሽ ዓመት ቅርሺ ክንሰደልኩም ኢልናስ ቅርሺ እኮ እዩ ተዋሃሂድና። ደሓን፣ ደሓን፣ ጸገም የብሉን፣ ደሓን። ሃመይ እኒኦኹም እሞ ኸዚ ሃመይ እኒኦኹም ጥዕናኹም ኩሉ ነገር? ጽቡቅ እዩ፣ ንበል ኣለና፣ ንሰቲ ኣለና፣ ጽቡቅ እዩ። ዝጎደለ ነገር የለ? ዝጎደለ ነገር ኣሎ ሓንቲ። እንታይ ጎዲሉ? ንሞት ኢልና። ኣብኡ ለሞት እኒኦ ድዩ? ያ፣ ያ፣ ክንሞት ኢልና፣ ብናፍቆት ዓድና ክንሞት ኢልና። ኣሃ፣ ብናፍቆት ዓድኹም ዲኹም ትሞቱ ኢልኩም? ብናፍቆት ዓድና ክንሞት ኢልና። በለው ጽንሑ ንመጻኹም። እንታይ ክትገብር? ብሓደ ንሞት። ኣሕዋት፣ እዚ ጉዳይ ብጣዕሚ ይኸቢድ። ማለት ተሓሲኹሞ እዚ ብፍላይ ድማ ኣብ ውሽጢ ዓዲ ዘለና ሲ ንወጻኢ ዘለዉ ቤተሰብ ክነዋግዕ ከለና ወይ ክንሓሶም ከለና ኣብኡ ሞት ዘየለ እዩ ዝመስለና። ሞት የለን፣ ኩሉ ግዜ ምቾት እዩ። በቃ ኩሉ ግዜ ኣብ ሓሪፍ እዮም ገለ መለ እዩ ዝመስለና፣ ግን ኣይኮነን። እሺ፣ እሳ እዚ ሓቂ። እሺ ኣሕዋት፣ ካብዚ ምቕጻል ድማ ማለት እዩ ባዕለይ ሓንቲ ቪድዮ ጋብዘኩም። ብፍላይ ድማ ኣቱም ኣብ መርዓ ገለሲ ክስዕሳዕ ክድረፍ ብባንዲ ገለ መለ ደስ ዝለኩም ተሃሊኹም ጋብዘኩም እዛ ቪድዮ። መናእሰይ ሒዝካ የለን፣ ሒዝካ የለን። ሰበል፣ ሰብ፣ ስሕብ። ኣበሎ ሰይዞም ሓደ ኣየዋን ይበል ወራይ፣ ይበል ወራይ፣ ሰይተወረ፣ ሰይተወረ፣ ሰይተወረ። ድረፍ ባ፣ እንታይ ይደርፍ እንድዩ? እንጀራ ኣይበሎ፣ እንጀራ ኣይበሎ፣ እንጀራ ኣይበሎ፣ ኩላይ ንዕ። ኮበረስ፣ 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 ኣበሎ። ኣሕዋት፣ እዛ ቪድዮ ዝኣኽለና፣ ካብኡ ግን ተቋጻጺረ ስምዒት እየ እምበር፣ ኣብዚ ወፅየ ክስዕስዕ ነይረ። ኣብዚ ወፅየ ከዑዶ ነይረ እየ። ስልኻ ንካሜራ ገለ ከይርብሽ ኢለ እምበር፣ እዚ ይኾንኩና። እሺ ኣሕዋት፣ ኣብዚ ማታ ኢሉና ኣሎ፣ ይማ መዓልቲ። እሺ። ይማ፣ ይማ፣ ይማ። ኣቤት ዝወደድ። ይማ፣ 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 ይማ። ኣቤት፣ ኣቤት እኮ ባቢለር። ይማ፣ ይማ። ተዓሰብ ትኽእል። ድረፍ እባ። ህታወልየ ትብል ዋና እሜ፣ ህታወልየ ትብል ዋና ይማ፣ ህታወልየ ትብል ዋና ይማ። ኣሕዋት በይዛኹም ናዛ ይማ ይማ ናደና ደረፋ እንደሆነ ደርፊ ርእሳ ትፈልጧ ተሃሊኹም ንገሩና። ማለት ትኽክለኛ ደርፉ ዲኹም ወይስ እንታይ እዩ? ይማ ይማ። እሺ ኣሕዋት፣ ካብዚ ምቕጻል ድማ ናብዚ ማሕበራዊ ሚድያ ሓደሽ ዘለዉ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። ኣቱም ሰባት፣ ኣቱም ሰባት፣ 50 ዓመት በየነ ዓንተውስ 50 ዓመት ዝተቃለስናላ ውድብ ኢሉ። እወ ተቃሊስናላ። 50 ዓመት ተቃሊስናላ እወ። እሞ እንታይ ኢና ኣፍሪናላ? ኣብ 20 ዓመት መንእሰይ ወለዶ ኣፍሊስናላ፣ ኣጥፊናላ፣ ኣብሊዕናያ፣ ኣብሊዕናያ፣ ኣብሊዕናዮ እዚ መንእሰይ። 20 ዓመት፣ 30 ዓመት ዘምሃርናዮ ፕሮፌሰር፣ ዶክተር፣ ኬሚስት፣ እንዲያው ካብቲ ኲናት እሞ ግደፎ በሊዕዎ ኣሎ እቲ ምሁር። ማንም ግን ንሞት ተዳሎ፣ ንሞትስ ሓደ ጀነሬሽን ዘድልየካ፣ ዘድልየና ተዳሎ፣ ተዳሎ ክብለና ነዚ ጀነሬሽን እዚ፣ ነዚ ውላድ እዚ ዝዘፋናዮ እናበልናስ ሓደ ወለዶስ ተዳለዉ ንሞት። እዚ ዶ ይበሃል? ኣቱም ሰባት እዚ ዶ ይበሃል? ተሸኪሙ ክንዲ ዘምፀ መንእሰይ እዚ እውን ኣይትፍራሕ። እዞም ሰባት እዚኦም ካሊእ ምንም ፀገም የብሎምን። ሃብቶም፣ እንጀራኦም፣ ፀጋኦም ንኸየብሉ እዮም። ሓደ ወዶ ኣብዚኣ ቤተሰቡ ዘለዎ መራሒ እንዶ ይሃሎ እዚኣ የምፅእ እንዶ የርእየና እንዶ። ኩሎም እኮ ውጭ እኮ እዮም ዘለዉ ደቆም። መልሓሰኛ ሌባ ዝነብረላ ዓዲ። እዚ መንእሰይ እዚ ሎሚ ይወፅእ፣ ፅባሕ ይወፅእ፣ ድሕሪ ፅባሕ ይወፅእ፣ ናብ ኣምሓራ ይፅጋዕ፣ ናብ ሻዕብያ ይፅጋዕ። ሰላም፣ ሰላምታይ ንዓኻትኩም ክቡራት ተኸታተልትና። እምበኣር ከስ ሎሚ ዝወፀ ሓደ ሓበሬታ ኣሎ። እዚ ሓበሬታ እዚ ድማ ብዛዕባ ደሃይ ፊልሞን ብዝምልከት እዩ። እዚ ድማ ጽቡቕ ጅማሮ ኣለሻ ፊልሞን እናተባሃለ እዩ ዘሎ። እዚ ድማ እተን ዝጥቀመለን ዝነበረ ንብረት ማለት እውን ስልኪ እውን ካሜራ እውን እቲ ግዘ እሱ ሒዝዎን ዝወፀ ንብረት ሎሚ ኣብ ክፍለ ከተማ ዓዲ ሓቂ ተታሒዘን እናተባሃላ እየን ዘለዋ። ምስዚ ተተሓሒዙ ድማ ኣርባዕተ ሰባት ማለት እውን ኣርባዕተ ጥርጡራት ፖሊስ ክፍለ ከተማ ዓዲ ሓቂ ሎሚ ኣብ ኢድ ቁፅፅር ኣውዒሉ ኣሎ ማለት እዩ። ክቡራት ሰማዕትና፣ እዚ ድማ ጽቡቕ ስራሕ እናተባሃለ እዩ ዝግለጽ ዘሎ ነቲ ተግባር ፖሊስ ክፍለ ከተማ ዓዲ ፍለጥ። ክቡራት ሰማዕትና፣ እስካብ ሕዚ ደሃይ ፊልሞን መላእ ቤተሰብ እንዳተጨነቐሉ ዝርከብ እዩ። ካብ ቤተሰብ ሓሊፉ ድማ ብዙሕ ንፊልሞን ኣድናቒኡን ቀረብኡን ዝኾነ እናተጨነቐ እዩ ዝርከብ ማለት እዩ። ክቡራት ሰማዕትና፣ ቅድሚ ዝተወሰኑ መዓልታት ዝተጠርጠረት ባጃጅ ተታሒዛ ከም ዝነበረት፣ እዛ ባጃጅ እዚኣ ድማ ኣብ መሕደሪ መኪና እያ ተታሒዛ። በቲ ናይ ጸጥታ ፍተሻ ማለት እዩ፣ ኣብ መሕደሪ መኪና እያ ክትርከብ ክኢላ። ነገር ግን እታ ባጃጅ እዚኣ ክትርከብ ከላ ዝሓዘቶ መረጃ ማለት እውን ሓበሬታ ኣይነበረን። እታ ባጃጅ እዚኣ ግን ኣብ ኢድ ቁፅፅር ሕጊ ከም ዝወዓለት ተነጊሩ ነይሩ። ጽንሕ ኢሉ ድማ ከም ዝፍለጥ ክቡራት ሰማዕትና ንምስምዑን ንምእማንን ኣጸጋሚ ብዝኾነ ነገር እቲ መዋልዕትን መሳቲትን መሳርሕትን ዝኾነ እሞ ድማ ን5 ዓመት ሓቢሮም ዝሰርሕሉ ዓርኪ እዩ ኣሕሊፉ ክህቦ ዝኸኣለ ማለት እዩ። ክቡራት ሰማዕትና፣ ከም ዝፍለጥ ቅድሚ ሕዚ ማለት እውን እታ በዓልቲ ገዝኡ ብዝሃበቶ ጥቋመ ማለት እውን ክልቲኦም ኣብ ሓደ ይሰርሑ ከም ዝነበሩ፣ እዚ ድማ ንኣስታት 5 ዓመት ብናይ ክልቲኦም ስራሕ እዮም እናሰርሑን ጽቡቕ እናተንቀሳቐሱን ዝነበሩ። ነገር ግን ድማ ኣብ ከይዲ ስርሖም ችግር ተፈጢሩ ማለት እውን ኣብቲ ስርሖም ክልቲኦም ክስማዕምዑ ኣይከኣሉ። እዚ ክልቲኦም ዘይምስምዕምዖም ድማ በዓልቲ ገዝኡ እያ። ትጥርጥርዎ ሰባት ኣለኩም ዶ ድሕሪ ምባል እዚ ቃል እዚ ክትህብ ዝኸኣለ። ምስዚ ተተሓሒዙ ድማ ነቲ መሳርሕቱ ማለት እውን ናይ ፊልሞን መሳርሕቱ ዝነበረ ኣብ ኢድ ቁፅፅር ሕጊ ኣውዒሎሞ እዮም ማለት እዩ። ክቡራት ሰማዕትና፣ እዚ ኣብ ኢድ ቁፅፅር ክውዕል ዝኸኣለ ድማ በቲ ናይ በዓልቲ ገዝኡ ዝተዋሃበ ቃል ምስክርን ከምኡ ድማ በቲ ኣብ ቀረብኦም ዝርከቡ ሰባት ማለት እውን ክልቲኦም ከም ዘይስማዕምዑ፣ ብተወሳኺ ድማ እዚ ኸዚ ተተሓሒዙ ዘሎ ንፊልሞን ብጣዕሚ የፈራርሑን ከምኡ ድማ ሕማቓት ቃላት ይዛረቦ ከም ዝነበረ ዝፍለጥ እዩ ማለት እዩ። ክቡራት ሰማዕትና፣ እዚ ናብዚ ከብሎ ዝኸኣለ ድማ ኣብ መንጎኦም ብዝተፈጠረ ናይ ዘይምስምዕማዕ ችግር ፊልሞን ሓውና እቲ ስራሕ ናይ ባዕሉ ክጥቕልሎ እዩ ሓሲቡ። እቲ ድማ ኣይተስማዕምዐሉን እዚ ሓሳብ። ድሕሪ እዚ ነገር እዚ ድማ ፊልሞን ናይ ባዕሉ ኣውፂኡ ማለት እውን ኣብ ዓዲ ሓውሲ ዝበሃል ቦታ ናይ ባዕሉ ስራሕ ከፊቱ ስርሑ ምስ ጀመረ እዩ እዚ ነገር እዚ ኣጋጢሙ ዘሎ ማለት እዩ። ክቡራት ሰማዕትና፣ ምስዚ ተተሓሒዙ ድማ እቶም ናይ ሕጊ ኣካላት ማለት እውን ፊልሞን ክጠፍእ ከሎ ኣበይ ከይዱ ነይሩ ኢሎም ኣብ ዝጠየቕዎ መሰረት፣ እቲ ሕዚ ተታሒዙ ዘሎ ዓርኩ መዋልዕቱን መሳትቱን ዝኾነ ፊልሞን ኣብታ ዝተሓዘላ ግዜ ገዛ እውን ከም ዘይሓደረ፣ ከምኡ ድማ ንኣስታት ሰሙን ዝኣክል ጠፊኡ ከም ዝቐነየ እዩ ተሓቢሩ ዘሎ ብዝተፈላለዩ ሓበሬታታት ተኣኪቡ ዘሎ። ነገር ግን ድማ እቶም ናይ ሕጊ ኣካላት ነዚ ኣብ ኢድ ቁጽጽር ሕጊ ምስ ኣውዓልዎ፣ ኣብቲ ሰሙን ንሱ ኣይነበርካን፣ ፊልሞን ክጭወይ ከሎ ወይ ድማ ክዕፈን ከሎ ኣይነበርካን፣ ስለዚ ድማ እቲ ተግባር ፈጺምካዮ ናይ ምዃን ዕድሉ ዝለዓለ እዩ ክብልዎ ከለዉ፣ ኣይ እሱ ደኣ ኣብ ኣዲስ ኣበባ ንብረት ስለ ዝነበረኒ ናብ ኣዲስ ኣበባ እየ ከይደ ነይረ እናበለ እዩ ክቡራት ሰማዕትና። ነገር ግን ሓደ ሓደ ክንፈልጦ ዘለና ነገራት እናነውሐ ክኸይድ ከሎ ምኽንያታት እውን ከም ዘይሰኣኑ እኳ እንተተፈለጠ፣ እዚ ሰብ እዚ ግን ንግዚኡ ከምዚ እዩ ኢሉ ዘሎ። እቶም ናይ ሕጊ ኣካላት ሒዞሞ እዮም ዘለዉ ማለት እዩ ክቡራት ሰማዕትና። ናይ መጀመርያ ሕቶይ፣ እሱ ኣውጊዕኻ ምስ ወዳእኻስ እንታይ ተሰሚዕካ ክብለካ እየ ዝደሊ። ኣውጊዕኻ ምስ ወዳእኻስ፣ ምኽንያቱ ብዙሓት ቂንጣሚንጢ እንዲኻ ኣውጊዕኻ ከፍ ኢልና ሰሚዕናካ፣ ገለስ ደስ ኢሉካ ይኾን እዩና፣ ብኸምኡ ዲኻ ክትረክዕ መጺኻ ኢለ እየ ሓሲበ እምበር፣ ቁም ነገር ገለ ክተውግዕ ዝመጻኻ ኣይመሰለንን። ካብኡ ናብ ሓሳበይ ክቕጽል ከለኹ፣ ማለት ኣብኡ ከብራህርሆ እቲ ዝረኣኽዎ ነገር ማለት እዩ። ወዲ ሰብ ኣእምሮ ዝበሃል ክባር ነገር እኒኦ፣ መሕሰቢ እዩ ዝጥቀመሉ። ዶክተር፣ ላይክ፣ ቂንጣሚንጢ ኢንፎርሜሽን ከም ዊኪፒድያ መሊእኻ ንዓና ኸዓ ተመሊስካስ እቲ ቂንጣሚንጢ ኢንፎርሜሽን ቀደም ሰዓብ የብሉ፣ ናብ ምንታይ ክንውትፎ ይፍለጥ ክትነግረና ሞኪርካስ። ሶ ሕጂ ኣነ፣ ላይክ፣ ዝተምሃረ ሰብስ ምሕሳብ እንተዘይክኢሉ ከመይ ኢሉ ባርያ ክኾን ከም ዝኽእል ከም ሞዴል ጥቐስ ተተባሂለ ክጠቕሶ ዝኽእል ሰብ ረኺበ ኢለ እየ ድሕሪ ሕዚ ከምህር ዝኽእል ማለት እዩ። እወ፣ ክቕጽል እየ። ንምንታይ? እዋ፣ እዚ መድረኽ ናይ መዋጽኦ መድረኽ ኢልና ኢና መጺና። ኢትዮጵያውነት ከም ኣማራጺ ክተዋግዕ ኢኻ መጺኻ። ካብኡ እንታይ ኢልካ ጀሚርካ? ምንጻል ሕጋዊ ድዩ ብስሩ ገለ ኢልካስ፣ ሓደ ሓደ ስቕ ኢሎም፣ ማለት ኣብቲ እንዳ እከለ ኣይተጻሕፈን ከምዚ ገለ፣ ኖ፣ ዳትስ ኖት፣ ትራሽ እዩ እሱ። ሕጊ ከመይ ይሰርሕ ዝብል እንዶ ጀምር። ሕጊ ከመይ ይሰርሕ? ሕጊሲ ናይ ባዕሉ ዝኾነ ሞራል ግራውንድ እኒኤዎ። ስለዚ ብዛዕባኡ ኢና ነውግዕ። ሕጊ ንምንታይ እዩ ኣድልዩ? እንታይ ሞራል ግራውንድ እኒኤዎ? ንምንታይ እዩ ዝጸሓፍ? ተዘይተጻሒፉ እውን ክንጽሕፎ ኢና። ሶ እስኻ ተላዒልካ መጺኻ እንዳ እከለ ስለ ዘይጸሓፍዎ ከምዚ የለን ገለ፣ ኖ፣ እሱ ለ ሓደ ንዓኻ ክጥዕመልካ ኢልካ ስለ ዘቕረብካዮ እዩ። እና እቲ ትራሽ ንዓይ። ካብኡ ፌይል ስቴትስ ከም ኣብነት ትጠቅስ፣ ዝኾነ ኢትዮጵያ ካብ ልቦም ኣይወፀትን ኢልካ ከዓ ናይ ዝተፈላለዩ ሰባት ናይ ስምዒት ንከተል ዝብል ዘረባ ማለት እዩ። ናይ ሓፋሽ ስምዒት ንከተል። ንምንታይ ድና ደኣ ምሁራት ኮይና? መለስ ምስ ሞተስ ንመን ዲኹም ሂብኩምዎ? ዝኽሪ መለስ ከይንጠልም እናተባህለ እኮ እዩ 7 ዓመት ዝተሓለፈ። ሽግር እዚ መፂኡ፣ ኣብይ ኣህመድ ዝበሃል ገበል መፂኡ። ገበል እስኳ በይኑ ይውሕጠካ። ካልኣይ ገበል ፀዊዕልና። ተቐባቢሎም ውሒጦምና። ንሕና ግን ደቂ ጀጋኑ ኢና፣ ዋላ ብእግርና ተወሓጥና፣ ብርእስና ወፂና፣ ከምቲ ኢልና፣ ከምቲ ኢልና፣ ልቐረና ቀሪና እኒኤና ማለት እዩ። ተኣምር ዓለም፣ ተኣምር ለበለ ቃልሲ። እዛ ክልል እዚኣስ ከመይ ገይራ እያ ናይ ዓለም ጦርነት፣ ኣነ ባዕለይ ኮይነ ናቱ ቃልሲ ተኻፋሊት እምበር፣ ብማዕዶ ኮይኑስ ዝገርም እኮ እዩ በቃ። ክንደይ ፀላእቲ ተሸኪምና ከይድና ኣብዚ ክልል። ዋ፣ ከመይ ኢልና ቀሪና? ኣነ ግራ ኢለ ኣትየ፣ ንሕልሚ ኢሉ ኮነ፣ ንሓደ ሓደ እዞም ጀጋኑ እውን ዕጥቂ ሒዘ ክሪኦምሲ፣ ከመይ ኢልና ኢና ግን ቀሪና? እዞን ድሮን ከመይ ኢልና ኢና ቀሪና? እዘን መሳርያ እዚአን ኣባና እኮ እየን ተመኪረን ናይ ዓለም መሳርያ። እዚ ክኾን ከሎ ኸ ሕዚ ኸ? ዋ፣ ንምንታይ ኢኹም እቲ ስርዓት ኣብ ቀበሌ ኣብ ታሕቲ ጥራሕ እቲ ሕጊ ተስርሕዎ? ኣብ ላዕሊ ንሓደ ኣመራርሓ ትብድል እዚ መርኣያ ለይትገብርዎ? እንታይ ስለ ዝኾንኩ ካብ ኣላማጣ ተቐይሩ ናብ ሽረ ይኸድ። ንምንታይ እዩ? ካብ ክብሪ ህዝብስ ናቱ ክብሪ በሊፁ ድዩ? ብዙር ካልኣይ ነገር ላብዚ ነገር ንኸይንምለስ ሓደ ንስራሕ። ህወሓት ሽም ሒዝኩም እንድሕር ንህወሓት፣ እቲ ህወሓት ለኣያ ትቐርበኒ፣ ኣብ ልበይ የላ ህወሓት። ስለምንታይ እቲ ንቐደም ትሰርሖ ነበረት ሕጊ ኣካይዳ ስለ ዝፈልጥ፣ ወለደይ ስለ ለውግዕለይ ዋላ ብዕድመ ኣብኡ ኣይንበር። ሕዚ ኸዓ ከማ ጌርኩም ትመርሑ ተኾይንኩም ደስ ይብል ዝበለጸ። ኣብዚ እኮ ንገባብል ኢኹም ሂብኩምና። ሓደ ጅግና ሞገስ ተዘይህሉ ነይሩ፣ ሲና ኩናት በሊዕና ነይርና። እዚ ቆልዓ እዚ ግን እንድዒ መጀመርያ ትምረፅ ተሎ ኣብዚ መረፃ ካብ ቀበሌ 11 ሰብ ተመልሚለ ትመፅእ ተለኹ ኣብዚ ታሕተዋይ ኣዳራሽ መጎስ ተስታውስ ኢኻ፣ ካብ ቀበሌ 11 ምስ በዓል ጣሰው መረፃ ተሎ መጎስ ክቃረ ኣለዎ ኢሉ። እንድዒ ሎም መዓልቲ ዘሕማቕ መዓልቲ ክኾን ግዲ ኮይኑ ሽዑ ዝፀንሐ መጎስ ክቃረ ኣለዎ ተባሂሉ ሽዑ። ብዝኾነ እንታይ እባ ዶ እንታይ እባ ገይሮም ኣጉለ ዝኾነ እንታይ ሽሙ መጎስ ክቃረ የብሉ ተባሂሉ ተፈሓፊሑ ሓንሻላ ብሙሉእ ድምፂ እኮ ሓሊፉ ድሓር ተመሪፁ። ዘሕማቕ መዓልቲ ኮይኑና፣ ንዘሕማቕ መዓልቲ ኮይኑና። እሱ ተዘይህሉ እዛ ኣላማጣ ትበሃል ኣብ ቅድሚኡ ክውስልት ኢለ ይኾን ክያን ንዘሕማቕ መዓልቲ ኮይኑና። ዝናቡ ዝበሃል ኣመራርሓ መፂኡ የማነ ተቐይሮ። ኣነ ኣብቲ ሰዓት ሰሓሚመ መቐለ እየ ነበርኩ። ኣብ መኾኒ ፀኒሑ ዋይ ኧረ ከም የማነ ከም ኢለ ዳሕና ዝኾነ ኣመራርሓ ተቐይሩ ከም ኮነ ኢለ። ለከ ሽርሑ ካሊእ እዩ ውሽጡ። ካብ ከተማ ኣላማጣ ተመልሚለ እዚ ናይ ህወሓት ጉባኤ ይካየድ ዶ ይካየድ ኢለ ኣላማጣ ተወኪለ ኣነ ከይደ ነይረ። ኣሽዑ ዝተሰርሐ ሽርሒ ብጣዕሚ እዩ ዝገርመኒ። ኮፍ ኢልና ስብሰባ ተጀሚሩ ሃብተ ኪሮስ የማነ ኢሉ ተዋኣሱ መሰሎም ሽዑ። እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። ክሳብ እዚ ረኹም ሰዓት ሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።